ዝኸበርኩም ሰማዕትና፣ 6:30 ኮይኑ ኣሎ። ምሉእ ትሕዝቶ ዜና ኣቕርበልኩም። ኣብ ዛግር ንኡስ ዞባ ሰረጀቓ መሬት ጤሳ ተዓዲሉ። ሓረስቶት ንኡስ ዞባ ፈሮ ብዝተገብረሎም ደገፍ ዝሓሸ ምህርቲ ከም ዝረኸቡ ተገሊጹ። ኣሜሪካ ንኤል ሳልቫዶር፣ ጓቲማላን ሆንዱራስን ክትህቦ ዝጸንሐት ረድኤት ከተቋርጾ ወሲና። ሱዛና ካፕቶቫ ፕረዚደንት ስሎቫኪያ ኮይና ተመሪጻ። ዝርዝራት ይቕጽል። ኣብ ንኡስ ዞባ ሰረጀቓ 179 ደቂ ኣንስትዮ ዝርከቦም ቅጥዕታት ዘማልኡ 750 ተወለድቲ ዛግር ዝሓለፈ ቀዳም 30 መጋቢት መሬት ጤሳ ተዓዲሎም። ኣብ ኣዳራሽ ምምሕዳር ዓዲ ኣብ ዝተኻየደ ስነ ስርዓት ኣካየዲ ስራሕቲ ንኡስ ዞባ ኣቶ ክፍለማርያም ገብረመስቀል ንዝተኻየደ መስርሕን መዓላ ዝተዓደለ መሬትን ዝምልከት ሰፊሕ መብርሂ ድሕሪ ምሃብ፣ ኣባላት ጨንፈር ሚኒስትሪ መሬት፣ ማይን ኣከባብን ዞባ ማእከል ኣብ ምጽፋፍ እቲ ስራሕ ንዘካየድዎ ዕማም ሞጒሱ። ሓላፊ ጨንፈር ሚኒስትሪ መሬት፣ ማይን ኣከባብን ዞባ ማእከል ኣቶ መኮነን ማኢል ብግድኡ፣ ኣብ ዛግር መሬት ጤሳ ዝዕደል ዘሎ እዚ ናይ ፈለማ ምዃኑ ጠቒሱ፣ ኣብ ግቡእ መዓላ ከውዕልዎ ኣዘኻኺሩ። መሬት ጤሳ ክሽየጥ፣ ክልወጥ ይኹን ብመልክዕ ውህብቶን ውርሻን ክመሓላለፍ ብሕጊ ከም ዘይፍቀድ ኣቶ መኮነን ጠቒሱ፣ እቲ ዝተዳለወ መሬት እንተላይ ንማሕበራዊ ኣገልግሎታት ክውዕል ስለ ዘለዎ፣ ምዕቡል ትሕተ ቅርጺ ዘጠቓልል ርእሰ ውጥን ተዳልዩ ምህላው ገሊጹ። ኣብ ቀረባ እዋን እውን ኣብ ዓድታት ጸሓፍላምን ኣፍደዩን መሬት ጤሳ ክዕደል ምዃኑ ተፈሊጡ ኣሎ። ኣብ ንኡስ ዞባ ሰረጀቓ መስርሕ ዕደላ መሬት ጤሳ ንመጀመርያ ግዜ ኣብ ዝሓለፈ ዓመት ብበለዛ ከም ዝጀመረ ሰነዳት ጨንፈር ሚኒስትሪ መሬት፣ ማይን ኣከባብን ዞባ ማእከል የመልክት። ሓረስቶት ንኡስ ዞባ ፈሮ ሳላ ዝተገብረሎም ናይ ማሽነሪ ማሕረስን ዘርእን ደገፍ ኣብዚ ዓመት ካብቲ ኣንጸላልይዎም ዝነበረ ጸገም ተገላጊሎም ካብ ናይ ዝሓለፈ ዓመት ዝሓሸ ምህርቲ ሓፊሶም። ጸሓፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ተስፋይ ተወልደ ምስ ኤሪና ኣብ ዘካየዶ ቃለ መሕትት፣ ኣብቲ ንኡስ ዞባ ብክራማት ከበሳን ባሕርን ካብ ዝለምዕ 8300 ሄክታር ኣብዚ ዓመት 5000 ሄክታር ተሓሪሱ መሸላ ከም ተዘርአ፣ ብዝተገብረሉ ጻዕርን ምክትታልን ድማ ኣብቲ ከባቢ ንዝተራእዩ ባልዓት ሳጋሚ ባርኖስ ቀውዕን ኣንበጣን ተጻዊሩ ደሓን ምህርቲ ክህብ ከም ዝበቕዐ ገሊጹ። ብሩባታት ሓዳስ፣ ዓዲ ገደን ኮሞልን ዝወረደ ብርቱዕ ውሕጅ ኣብ ዓግማትን ጀሪፋትን ከቢድ ጉድኣት ከም ዘውረደ ኣቶ ተስፋይ ጠቒሱ፣ ኣባላት ሚኒስትሪ ሕርሻን ሓረስቶትን ብዝገበርዎ ቀጻሊ ኮለላታትን ምክትታልን ዝተራእየ ባልዓት ኣብ ልዕሊ ዘራእትን መጋሃጫን ዘውረዶ ዕንወት ከም ዘየልቦ ኣፍሊጡ። ጥዕና ጥሪት ንምውሓስ እውን ክልተ ግዜ ኣንጻር ዝተፈላለየ ሕማማት ክታበት ከም ዝተዋህበ፣ እዚ ምስቲ ተረጋጊጹ ዘሎ እኹል ምንጪ ዝስተ ማይ መጋሃጭያን ተደሚሩ ድማ ጥዕና ጥሪት ኣብ ዘተኣማምን ኩነታት ከም ዘሎ ሓቢሩ። ንልምዓት ጀራዲን ብዝምልከት ድማ ኣቶ ተስፋይ፣ ሓረስቶት ካብ ልምዳዊ ሕርሻ ወጺኦም ኣብ ልምዓት ጀራዲን ንኽዋፈሩ ብዝተኻየደ ጻዕሪ፣ ድሮ ኣብ ከባቢታት ዓሊ ገደ፣ ማልካ፣ ዓዲ ዕማሮ፣ ፋጥማ ዕረን ሮብሮብያን ብዘመናዊ ኣገባብ ዝለምዕ ዘሎ 71 ሄክታር ጽቡቕ ኣብነት ኮይኑ ከም ዘሎ፣ ድሮ እውን ምህርቱ ኣብ ምምላእ ጠለባት ዕዳጋታት ንኡስ ዞባ ፈሮ ኣበርክቶ ይገብር ከም ዘሎ ገሊጹ። ኣቶ ተስፋይ ተወልደ ኣብ መወዳእታ፣ ኣብዚ ዓመት ዋላ እኳ ዝሓሸ ምህርቲ ይረኸብ፣ ኣብ ሕርሻዊ ትሕተ ቅርጺ ከም ዓግማትን ጀሪፋትን ካብ ዓቕሚ ሓረስቶት ንላዕሊ ዝኾነ ዕንወት ወሪዱ ስለ ዘሎ፣ ቅልጡፍ ደገፍ ናይ ማሽነሪ ከም ዘድልዮም ገሊጹ። ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ኣብ ንኡስ ዞባታት ሰልዓን ከርከበትን ንዝነጥፉ መምህራን፣ ርእሰ መምህራንን ሱፐርቫይዘራትን ኣብ ስትራተጂ ኣመራርሓን ምሕደራን ኣብያተ ትምህርቲ፣ ኣገባብ ኣመሃህራ ብዓይነት ትምህርቲ ከምኡውን ስርዓተ ምዘና ተምሃሮ ዘተኮረ ስልጠናታት ወዲቡ። ኣብቲ ጨንፈር ሓላፊ ኣሃዱ ምርምርን ምምዕባል ዓቕሚ ሰብን መምህር ሓይለኣብ ሃብታይ ኣብ ዝሃቦ መግለጺ፣ ንኣገዳስነት ናይቲ ስልጠና ብምጥቃስ፣ ኣካል ናይቲ ብቕዓት መምህራን ብምሕያል፣ መስርሕ ምምሃርን ምስትምሃርን ንምድንፋዕ ዝሰላሰል መደባት ምዃኑ ገሊጹ። ተሳተፍቲ ድማ ዝተዋህቦም ትምህርቲ ኣብ ስርሖም ሓጋዚ ምዃኑ ብምግላጽ፣ ዘለዎ ከባቢ ካብ ማእከላይ ቦታ ግልል ዝበለ ስለ ዝኾነ፣ ሚኒስትሪ ትምህርቲ ተጀሚሩ ንዘሎ ተበግሶታት ብዝለዓለ ክደፍኣሉ ኣዘኻኺሮም። ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂም ኣብ ዝሃቦ ናይ መዛዘሚ ቃል፣ መምህራን ናይተን ንኡስ ዞባታት ንኹሉ ብድሆታት ሰጊሮም፣ መስርሕ ምምሃርን ምስትምሃርን ንምዕዋት ንዘካይድዎ ጻዕሪ ብምምጓስ፣ ኣብ ምጉልባት ዓቕምታቶም ዘተኮረ ስልጠና ቀጻሊ ምዃኑ ኣረጋጊጾም። ኣብ ንኡስ ዞባታት ሰልዓን ከርከበትን ስሩዕ ኣገልግሎት ዝህባ ኣስታት 24 ኣብያተ ትምህርቲ ክህልዋ እንከለዋ፣ ኣብዚ እዋን እዚ 1095 ደቂ ኣንስትዮ ዝርከብኦም 2934 ተምሃሮ ከም ዘለውወን ወኪል ኤሪና ንሰነዳት ጨንፈር ሚኒስትሪ ትምህርቲ ብምጥቃስ ገሊጹ። ኣሜሪካ ንኤል ሳልቫዶር፣ ጓቲማላን ሆንዱራስን ክትገብሮ ዝጸንሐት ሰብኣዊ ረድኤት ከተቋርጾ ወሲና። ፕረሲደንት ኣሜሪካ ዶናልድ ትራምፕ ዝሓለፈ ቀዳም 30 መጋቢት ኣብ ዝሃቦ መግለጺ፣ እተን ሃገራት ብዘይሕጋዊ መገዲ ናብ ኣሜሪካ ንዝኣትዉ ዘለዉ ዜጋታተን ንምግታእ ተረአን የዕዝዛ ከም ዘየለዋ ብምጥቃስ፣ እቲ ስጉምቲ ከም ተወስደ ኣፍሊጡ ኣሎ። ዋሕዚ ስደተኛታት ናይተን ሰለስተ ሃገራት ናብ ኣሜሪካ ኣብዚ ዓመት እዚ መሊሱ ከም ዝነሃረ፣ ብኣንጻሩ ድማ ንምግትኡ በተን ሃገራት ዝካየድ ጻዕሪ ከም ዝነከየ እዩ ፕረሲደንት ዶናልድ ትራምፕ ዝገልጽ። ፕረሲደንት ትራምፕ፣ ሜክሲኮ እውን ነዚ ዘይሕጋዊ ተርእዮ ንምዕጋት ትጽዕር ከም ዘየላ ብምውቃስ፣ ምስታ ሃገር ክካየድ ዝጸንሐ ናይ መሬት ንግዳዊ ንጥፈታት ክዓጽዎ ምዃኑ ኣጠንቂቑ እዩ። እቶም ስደተኛታት ኣብ ኣሜሪካ ጠንቂ ጸጥታውን ማሕበረ ቁጠባውን ጸገማት ይኾኑ ምህላዎም እዩ ዝግለጽ። ኣብ መወዳእታ፣ ኣብ ስሎቬክያ ክካየድ ኣብ ዝቐነየ ፕረሲደንታዊ ምርጫ ኣንጻር ብልሽውና ዝቐንዐ መርገጺ ከም እትኽተል ክትገልጽ ዝጸንሐት ሱዛና ካፕቶቫ ተዓዊታ። 45 ዓመት ዝዕድሚኣ ሱዛና ካፕቶቫ ኣብ ልዕሊ ቀንዲ መወዳድርታ 58 ብ42 ሚእታዊት ብልጫ ድምጺ ብምርካብ እያ ኣብ ሃገራ ቀዳመይቲ ጓል ኣንስተይቲ መራሒት ኮይና ዘላ። ኣባል ሊበራላዊ ሰልፊ ስሎቫክያ ዝኾነት ሱዛና፣ ዝጥቀስ ፖለቲካዊ ተመክሮ ከም ዘይብላ እኳ ዝግለጽ እንተኾነ፣ ኣብ መዳይ ሕጊ ምኩርቲ ምዃና እዮም ሓያሎ ወገናት ዝገልጹ። ንሳ ቅድሚ እቲ ምርጫ ከተካይዶ ኣብ ዝጸንሐት ጎስጓስ ብልሽውና ንምግታእ ከም ትጽዕር ኣፍሊጣ እያ። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ኣብ ዛግር ንኡስ ዞባ ሰረጀቓ መሬት ጤሳ ተዓዲሉ። ሓረስቶት ንኡስ ዞባ ፈሮ ብዝተገብረሎም ደገፍ ዝሓሸ ምህርቲ ከም ዝረኸቡ ተገሊጹ። ኣሜሪካ ንኤል ሳልቫዶር፣ ጓቲማላን ሆንዱራስን ክትህቦ ዝጸንሐት ረድኤት ከተቋርጾ ወሲና። ሱዛና ካፕቶቫ ፕረሲደንት ስሎቬክያ ኮይና ተመሪጻ። ዜና ኣብዚ ይፍጸም።